እንኳ እንመበል 45 ዓመት ምጅማር ብረታው ቃልስ ህዝብ ትግራይ በዓል ለካቲት 10 ተሐደ በሰላም አብጽሐኩም አብጽሐና እዚ በዓል 10 ተሐደ ለካቲት ክነብል ከለና አሜራዝ ተረፉን አካሎም ገቢሮም ተመለሱ ጀጋኑና እናዘከርና ህድሩ ንቀበለሉ ካብ ሕሉፍ ብዝበለጸ ቃል ኪዳና ሐዲስና ንዕቤትን ሰላምን ትግራይናን በሐንሳብ ሰሚርና አለና ንብለሉ እዋን እዩ ማህበርና ማህበር ተጋሩ ሰሜን አሜሪካ ጨንፈር ቦስተን ነዚ መስተንክራዊ ዕለት ፍሉይን ድምቑን ብዝኾነ መልክዕ ንክነብዕል ተፈላለዩ ፕሮግራማት ኣዳልያ ትፅበየኩም ኣላ ነዚ ድማ ኣብ ቦስተንን ከባቢያን ዘለኹም ተጋሩን ፍተውቲ ተጋሩ ናብዛ ታሪኻዊት በዓል ንኽትመፁ ብኽብሪ ንዕድም ህዝብና ህዝብ ትግራይ ኣብዚ ኸዶ ኸይዱ ፀኒኡ ዝቃለስ ደኺሙን ትበሃል ሃይሉ ዝውስኽ ጠፊኡን ክበሃል መመሊሱ ዝስን ፍሉይ መስደመሚ ህዝቢ እዩ ኣብ እዋን ብረታዊ ቃልሲ እውን ዕውት ክገብሮ ዝኽኣለ ሓቦኛን ኣብ መትከሉ ፅኑዕ ምዃኑ እዩ ነዚ መሰረት ምግባር እውን ኣብዚ በዓል ዛንታ ገድሊ ንድሕሪት ተመሊሱ ዝድሕስስ ፍሉይ ፕሮግራም ከም ነቕርበልኩም ክንሕብረኩም ንፈቱ ናይ ምለው ዘበን ለካይቲ 11 ካብ ዝሓለፉ በዓላት ፍሉይ ዘብሎ ንፈለማ ጊዜ ኣብ ቦስተን ድምፃዊት ራሄል ሃይለ ትመፅእ ዘላ ምዃኑ እዩ ከምኡ እውን ድምፃዊ ሰለሞን ገብረ ሚካኤል ክራራይ ምስ ኪቦርዲስ ክብሮም በርሀ ነዚ በዓል ድምቀት ክህብዎ ምድላዋቶም ዛዚሞም ይፅበዩታ ኣለዉ ዕለት ፌብራሪ 22 2020 አድራሻ 2 ባዶ 3 ሃደ ሪቨር ቢች ፓርክዌይ ራውት 16 ኤቨርት ማሳቹሴት ባዶ 2 1 4 9 ሰዓት 4 ፒኤም ብድሃን ምጹ ዘለዓለማዊ ክብርን ሞገስን ዝኾነ ጉርድን ዘይለግቦም ሰማዕታትና መስመርና ጽኒዕና ንመኸተ ዘርዒና ገና ዓድና